ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 17 ሰነ ቀትሪ ዝተዳለወ ሓፈሻዊ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ብቐንዲ ነጥብታቱ እፍልም። ኤርትራን ኢትዮጵያን ብትካል ሰላም ሸንገንን ዓለማዊ መድረኽ ሰላምን ተሸሊመን። ሚኒስትሪ ሕርሻ ምድረ በዳነት ንምምካት ኣበርቲዑ ይሰርሕ ከም ዘሎ ገሊጹ። ኣብ ንኡስ ዞባ ኣቑርደት ንልዕሊ 848,000 ናቕፋ ደበስን ስድራ ስውኣት ተኸፊሉ። ኣብ ሶማል ብሽበራዊ መጥቃዕትታት ብውሕዱ 19 ሰባት ተቐቲሎም። ሃገሩ ምስ ኢራን ኣብ ኲናት ክትኣቱ ከም ዘይትደሊ ሚኒስተር ጉዳያት ወጻኢ ኣሜሪካ ኣፍሊጡ። ሜክሲኮ ኣስታት 800 ዘይሕጋውያን ስደተኛታት ኣብ ትሕቲ ቀይዲ ከም ዘእተወት ኣፍሊጣ። ትካል ሰላም ሸንገንን ዓለማዊ መድረኽ ሰላምን ንኤርትራን ኢትዮጵያን ስለቲ ብ9 ሓምለ 2018 ኣብ ኣስመራ ዝኸተምኦ ታሪኻዊ ስምምዕ ሰላምን ምሕዝነትን ሽልማት ላክሰምበርግ ሸሊሞምወን። ነቲ ሽልማት ብወገን ኤርትራ ኣምባሳደር ኣብ ኤውሮጳዊ ሕብረት ኣቶ ነጋሲ ካሳ፣ ብወገን ፈደራላዊት ዴሞክራሲያዊት ሪፐብሊክ ኢትዮጵያ ድማ ኣምባሳደር እታ ሃገር ኣብ ብራስለስ ኣቶ ግሩም ኣባይ እዮም ተቐቢሎሞ። ኣብቲ ዕዱማት ውልቀ ሰባትን ትካላትን ዝተረኽብሉ ብ14 ሰነ ኣብ ህንጻ ፓርላማ ኤውሮጳዊ ሕብረት ዝተኻየደ ስነ ስርዓት፣ ኣምባሳደር ነጋሲ ኣብ ዘስምዖ ቃል፣ ስምምዕ ሰላም ኤርትራን ኢትዮጵያን ኪኖቲ ንክልቲኤን ሃገራት ዘለዎ ኣገዳስነት፣ ንዞባ ቀርኒ ኣፍሪቃ ርሒብ ዕድላት ንሰላምን ጸጥታን ከምኡውን ቁጠባዊ ሕውየትን ሽርክነትን ዘርሓወ ኣብነታዊ ስምምዕ ከም ዝኾነ ገሊጹ። ህዝብን መንግስትን ኤርትራ እቲ ስምምዕ ሰላም ዘሰከሞም ሓላፍነት ብዝግባእ ንምትግባር መድረኽ ብመድረኽ ዝሰላሰል መደባት ኣብ ምትግባር ከም ዝርከቡ ዝገለጸ ኣምባሳደር ነጋሲ፣ ኩሎም መሻርኽትን መሓዙትን ክልቲኤን ሃገራት ከምኡ ድማ ማሕበረሰብ ዓለም ነዚ ተበግሶ እዚ ንምዕዋት ደገፎም ከረጋግጹ ጸዊዑ። ትካል ሰላም ሸንገንን ዓለማዊ መድረኽ ሰላምን ብዓለም ደረጃ ኣብ ምስፋን ሰላም ልዑል ኣስተዋጽኦ ንዝገበሩ ዝሽልሙ ትካላት እዮም። 17 ሰነ ዓለማዊ መዓልቲ ምምካት ምድረ በዳነት ሎሚ ዓመት ንመጻኢ ብሓባር ነሰስኖ ኣብ ትሕቲ ዝብል ቴማ ብደረጃ ዓለም ንመበል 25 ዓመታት ትዝከር ኣላ። ሚኒስተር ሕርሻ በዚ ኣጋጣሚ እዚ ኣብ ዝሃቦ መግለጺ፣ ምድረ በዳነት ንምምካት ኣበርቲዑ ይሰርሕ ከም ዘሎ ኣፍሊጡ። ዳናይት ገብረ ህይወት ዘዳለወቶ ዜናዊ ጸብጻብ ይስዕብ። ዋና ዳይሬክተር ክፍሊ ሕርሻዊ ኤክስቴንሽን ኣቶ ሕሩይ ኣስገዶም ብምኽንያት 17 ሰነ ዓለማዊ መዓልቲ ምምካት ምድረ በዳነት ምስ ኤሪና ኣብ ዘካየዶ ቃለ መሕትት፣ ሚኒስትሪ ሕርሻ ምድረ በዳነት ንምምካት ኣበርቲዑ ይሰርሕ ከም ዘሎ ገሊጹ። ኤርትራ ኣብ ሓውሲ ደረቕ ክፋል ኣፍሪቃ እትርከብ ብምዃና፣ ዓመት ምሉእ ዘይነጽፉ ቀላያትን ወሓይዛትን ከምኡውን ስሩዕ ወቕታዊ ዝናብ ስለ ዘይብላ፣ መንግስቲ ካብ ጽባሕ ናጽነት ኣትሒዙ ንምዕቃብ ማይን ሓመድን ዝዓበየ ኣተኩሮ ሂቡ ክነጥፍ ምጽንሑ፣ ምስፋሕ ሕዛእትታት ድማ ኣካል ናይዚ ገዚፍ ጻዕሪ ዘድልዮ ዕማም ከም ዝኾነ ብምጥቃስ፣ ዛጊት 370,000 ሄክታር ዝስፍሓቱ ቦታታት ከም እተሓዝአ ኣረዲኡ። ኤርትራ ኣካል ናይቲ ኣብ 1994 ዝተኸተመ ውዕል ምቅላስ ምድረ በዳነት ውድብ ሕቡራት ሃገራት ምዃና፣ እዚ ድማ ካብተን ኣብ ምምካት ምድረ በዳነት ዝሰጎማ ሃገራት ተመክሮ ንምቕሳም ዕድል ከም ዝፈጥር ብምሕባር፣ ኤርትራ እተሰላስሎ ኮም ዝሰረቱ ንጥፈታት ምዕቃብ ማይን ሓመድን ንሓያሎ ሃገራት ኣርኣያ ኮይኑ ምህላዉ ሓቢሩ። ምስዚ ብምትእስሳር፣ ኤርትራ ነቲ ክሳብ 2030 ክትግበር ዝተወጠነ ባዶ ምድካይ መሬት ዝብል ሸቶ ንምዕዋት ብእተሰላስሎ ዘላ መደባት፣ ኣብዚ ዓመት እዚ ጥራይ 33 ንኡስ ዲጋታት ከም እተሰርሐ ዝሓበረ ዋና ዳይሬክተር ክፍሊ ሕርሻዊ ኤክስቴንሽን ኣቶ ሕሩይ ኣስገዶም፣ ዝተፈላለየ ናይ ምግራብ መደባት፣ ምትእትታው ናይ ጸዓት ኣማራጺታት፣ ውሁድ ኣገባብ ምሕደራ ቦቕሊ፣ ሽፋን መሬት ናብ ንቡር ንምምላስ፣ ምጥቃም ባህርያዊ ድኹዕን ካልእን ንጥፈታት ብዝተወሃሃደ መንገዲ ይስርሓሉ ከም ዘሎ ኣብሪሁ። 17 ሰነ ዓለማዊ መዓልቲ ምምካት ምድረ በዳነት ሎሚ ዓመት ንመጻኢ ብሓባር ነሰስኖ ኣብ ትሕቲ ዝብል ቴማ ብደረጃ ዓለም ንመበል 25 ዓመታ ትዝከር ኣላ። ህዝብን መንግስትን ተወሃሂዶም በብኸባቢኡ ንዘሎ ጸገማት ማሕበራዊ ኣገልግሎት ኣብ ምፍታሕ ክነጥፉ ምጽንሖም ይፍለጥ። ኣብ ዓዲ ሓንስ ንኡስ ዞባ ሎጎ ዓንሰባ ዝዋደድ ዘሎ ፕሮጀክት ጽሩይ ዝስተ ማይ ድማ ኣካል ናይዚ እዩ። ወኪል ኤሪና መብራህቱ ኣሚንን ዘዳለዎ ጸብጻብ ፍርቱና ዓንዶም። ኣብ ዓዲ ሓንስ ንኡስ ዞባ ለጋ ዓንሰባ ምንጪ ዝስተ ጽሩይ ማይ ንምውሓስ ብምትሕብባር ህዝብን መንግስትን ሓድሽ ፕሮጀክት ይዋደድ ኣሎ። ብ15 ሰነ ኣብ ዝተሰላሰለ መኣቶታዊ ወፈራ ኣመሓዳሪ ምምሕዳር ከባቢ ደብረ ዓዲ ሓንስ ኣቶ ከተማ ሃርያት ኣብ ዝሃቦ ሓበሬታ፣ እቲ ገንዘቦምን ጉልበቶምን ኣወሃሂዶም ዝተግብርዎ ዘለዉ ፕሮጀክት ብኣጋ ንምዝዛም ህዝቢ ተወዲቡ ኣብ ሰሙን ክልተ ግዜ እናወፈረ ኣድማዒ ስራሕ ይዓምም ከም ዘሎ ሓቢሩ። እቲ ብመጽናዕቲ ክፍሊ ሃብቲ ዝሳለጥ ዘሎ ፕሮጀክት 250 ፊስቶ ዝሕዝ ከዛኒ ማይ፣ ኣርባዕተ መዐደሊ ነቑጣታት፣ ከምኡውን ኣስታት 2.5 ኪሎ ሜተር ዝዝርጋሕ ሻምብቆታት ከም ዘጠቓልል ጸሓፊ ኮሚተ ልምዓት ዓዲ ሓንስ መምህር መሰል ገብረመስቀል ገሊጹ። ከም ዝበልኳ፣ እቲ ገኒ ናይ 50 ሜተር ኪዩብ ተሰሪሑ እዩ። ኣርባዕተ መዐደሊ ነቑጣታት ከኣ ተሰሪሑ ኣሎ። ብድሕሪኡ እንታይ መጽእ? እዚ ናይ ቱቦ ዝበልኳ ማለት እዩ። ንቱቦን ንሶላርን ድምልከት ከኣ ሓገዝ ካብ መንግስቲ ረኺብና ኣለና። ካብ መንግስቲ ዝረኸብናዮ ቱቦታት ኣብ ግሩም ንውዓል ሕጂ ህዝቢ ተበጊሱ ኢደ ኢድካ ኢሉ ዝኹዕቶ ዘሎ። ንወጻኢታት ዝምልከት ከባቢ ፍርቂ ሚልዮን በሃል ከኣ ፍርቂ ሚልዮን ወዲኡ ኣሎ። መስሪሕኡ ነቲ ኣርባዕተ ነቑጣታትን ዒላ መሀደሚ ይኹን መንደቒኡ ፕላስ እቲ ናይ 50 ሜትር ኪዩብ ገኒ ማለት እዩ። ነበርቲ ብግዲኦም ኣብ ዝሃብዎ ሓበሬታ፣ ነቲ ዕማም ኣብቲ ዝተመደበሉ ግዜ ብምዝዛም ሽግሮም ፍታሕ ንኽረክብ ብዝሓየለ ውዳቤታት ይነጥፉ ከም ዘለዉ ኣብሪሆም። በቲ ጀሚርኩሞ እቶም ሕጉሳት ኢና። ሕጂ እውን ኣብ ሽቶ ከተብጽሕዎ ዲጉ ይኹን ቤተክርስትያን ይኹን እዚ ርባ እዚ ከምዚ ተሓጒስናዮ ዘለና ከምቲ ተመኒኹሞ ኣብቲ ሽቶ ከተብጽሕዎ ለዋ የመሓላልፍ። መስመር ማይ ንምእታው ስለ ዝኾነ ካብ ማይ መስሕል ዝበሃል ሩባ መበገሲ ኮይኑ ናብታ ገን ኣዳሊና ዘለና ንምብጻሕ እዩ። ካብኡ ኸዓ ቀጺሉ ናብተን ነቑጣታት ንምእታው እውን መደብ ኣሎ። ካብቲ መጋቢ ዒላ ማይ መስሕል ናብዚ ዓቢ ታንከራት ጽሩይ ማይ ንክንሰቲ ኩሉ ህዝቢ ዓዲ ሓንስ ሰብኣይ ምስ ሰበይቲ ኣብ ማእቶታዊ ስራሕ ኣብ ንጥፈት ይርከብ። ብዝኾነ ኸኣ ክሳብ መጠረሻ ኣብ ዓወት ከነብጽሖ ሕልምናን ጻዕርናን ስለ ዝኾነ ቀጻሊ ኣብ ማእቶት ኣብ ንጥፈታት ኢና ንርከብ ዘለና። ዓዲ ሓንስ ሓንቲ ካብ 22 ዓድታት ንኡስ ዞባ ሎጋ ዓንሰባ ኮይና ኣስታት 1800 ነበርቲ ኣለውዋ። ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ቁርደት ኣብ ዝሓለፈ ሓሙሽተ ኣዋርሕ ንስድራ ስውኣት 848,336 ናቕፋ ደበስ ከፊሉ። ሓላፊ እቲ ቤት ጽሕፈት ኣቶ የማነ ክፍሉ ንኤሪና ኣብ ዝሃቦ ሓበሬታ፣ ብመንግስትን ሕብረተሰብን ንስድራ ቤታት ስውኣት ዝግበር ዝተፈላለየ ዓይነታት ደገፍ ኣብ ህይወት ናይቶም ስድራ ቤታት ዓቢ ኣስተዋጽኦ ይገብር ከም ዘሎ ብምጥቃስ፣ 20 ሰነ በዚ መዳይ እዚ ንነብስና እንሓተላን መብጽዓና ንትግባረ ለበወኦም እንሐድሰላን ከም ዝኾነት ገሊጹ። ስድራ ስውኣት ኣብ ዝሃብዎ ርእይቶ፣ ንዝኽፈሎም ደበስን ዝግበረሎም ደገፍን ድሕሪ ምምስጋን፣ ብመንግስትን ህዝብን ኤርትራ ሕቡናት ምዃኖም ሓቢሮም። ነበርቲ ንኡስ ዞባ ቁርደት ንስድራ ስውኣት ንኣብ ሕርሻ፣ ምስራሕ መንበሪ ኣባይትን ካልእን ከም ዝደጋገፍዎም ወኪል ኤሪና ሓቢሩ። ብሃገራዊ ፌደሬሽን ቅድድም መኪናን ሞተር ሳይክልን ዝተወደበ ውድድር ትማሊ ሰንበት 16 ሰነ ኣብ ሰዓታት ቅድሚ ቀትሪ ኣብ ከባቢ ቤት ገርጊስ ተኻይዱ። ነቲ ብመካይን ካብ 1000 ሲሲ ክሳብ 2000 ሲሲ ቱርቦ፣ ሞተር ሳይክል ድማ ናይ 125፣ 175 ሲሲ ዝተሳተፍዎ ውድድር ብርክት ዝበለ ኣፍቃሪ ናይቲ ዓይነት ስፖርት ብኣካልን ብኤሪ ቲቪን ተኸታቲልዎ። ኣብ መወዳእታ በብዓውዱን ከከም ምድቡን ንዝተዓወቱ ሽልማት ተዓዲሉ። በዚ መሰረት ካብ ጀመርቲ ናይ 1000 ሲሲ ኣልኣዛር ስምኦን፣ ካብ ነባራት 1000 ሲሲ ድማ ዓወት ወልዱ፣ ኣብ ናይ 1300 ክሳብ 1400 ሲሲ ሰናይ ተመስገን፣ ኣብ ናይ 1600 ሲሲ ምድብ ሀ ቢንያም ማሪቆስ፣ ካብ ምድብ ለ ዮናታን መብራህቱ፣ ካብ ናይ 2000 ሲሲ ዓቢ ይሕደጎ ቀዳማይ ደረጃ ክሕዙ እንከለዉ፣ ጊላይ ገብረ ኣምላኽ ድማ ካብ ምድቡ ተዓዊቱ። ኣብ ናይ ሞተር ሳይክል ውድድር ቶማስ ኣፈወርቂ ካብ ምድቡ 125 ሲሲ፣ ናሆም ይትባረኽ ከኣ ካብ ምድቡ 175 ሲሲ ዕዉታት ኮይኖም። ኣብዚ ውድድር እዚ ኤደን በረኸት ኣብ ቅድድም ሞተር ብሽክለታ፣ ፌቨን ክብሮም ድማ ኣብ ቅድድም መኪና ብምውድዳር ልዑል ኣድናቖት ኣትሪፈን። ቀጺሉ ዝቐርብ ዜና ሃገራት ወጻኢ ንምክትታልኩም ደጊመ ብኽብረት። ብ15 ሰነ ኣብ ዝተፈላለየ ከባቢታት ሞቓዲሾ ርእሲ ከተማ ሶማል ብዝተፈጸመ ሽበራዊ መጥቃዕትታት ቦምብ ብውሕዱ 19 ሰባት ከም እተቐትሉ ማዕከናት ዜና ኣቃሊሐን። ብመሰረት ሓበሬታ ኣብ ማእከላይ ሸነኽ ከተማ መቓዲሾ ኣብ ዝርከብ ክልተ መፈተሺ ነቑጣታት ብዝተኻየደ ማንታ መጥቃዕትታት ሸሞንተ ሰባት ከም እተቐትሉን 16 ከም ዝቖሰሉን ተፈሊጡ። ብዘይካዚ ምስ ኬንያ ኣብ ዘዳውብ ከባቢ ኣብ ጽርግያ ነታጒ ብምጽዋድ ብዝተፈጸመ ተመሳሳሊ መጥቃዕቲ ኣባላት ፖሊስ ኬንያ ዝርከቦም 11 ሰባት ከም እተቐትሉ እቲ ሓበሬታ ብተወሳኺ ኣፍሊጡ። ኣብቲ ኣጋጣሚ ሰለስተ ኣባላት ፖሊስ ኬንያ ከም እተጨውዩ ዝሓበሩ ጸብጻባት ሽበራዊ ጉጅለ ኣልሸባብ ሓላፍነት ናይቲ መጥቃዕትታት ከም ዝወሰደ ኣፍሊጦም። ሃገሩ ምስ ኢራን ናብ ኲናት ክትኣቱ ከም ዘይትደሊ፣ እንተኾነ ግን ጸጥታን ውሕስነትን ወሳኒ መስመራት መጓዓዝያ ባሕሪ ንምርግጋጽ ዲፕሎማስያዊ ጻዕሪ ዝርከቦ ኣድላይ ስጉምቲ ክትወስድ ምዃና ሚኒስተር ጉዳያት ወጻኢ ኣሜሪካ ማይክ ፖምፔዮ ብ16 ሰነ ኣፍሊጡ። ሚስተር ፖምፔዮ ነዚ መግለጺ እዚ ዝህብ ዘሎ ብ13 ሰነ ኣብ ወሽመጥ ዖማን ኣብ ልዕሊ ክልተ ንግዳውያን መራኽብ ብዝተፈጸመ ነትጒ ኣብ መንጎ ኣሜሪካን ኢራንን ተፈጢሩ ዘሎ ምትፍናን ኣብ ዝለዓለ ጥርዙ ብምብጽሑ ናብ ኲናት ከየምርሓ ስግኣት ተፈጢሩ ድሕሪ ምቕናይ እዩ። ብዘይካዚ ሚስተር ፖምፔዮ ኢራን ነቲ ኣብ ልዕሊ እተን መራኽብ ዝተኻየደ መጥቃዕቲ ከም ዝፈጸመት ምምሕዳር ፕሬዚደንት ትራምፕ ንዘቕርቦ ክሲ ብምድጋም ሓያሎ ነቲ ክሲ ዝድግፍ መርትዖታት ከም ዘሎን ኣህጉራዊ ማሕበረሰብ ከም ዝርእዮ ከም ዝግበርን እዩ ኣስሚሩሉ። ሚስተር ፖምፔዮ ኣብ መግለጺኡ ነቲ ነትጒ ዝተወሃሃደ ኣህጉራዊ መልሰ ግብሪ ክወሃበሉ ምዃኑ ኣነጺሩ ኣሎ። መንግስቲ ስዑድያ እውን ብ16 ሰነ ኣብ ዘውፅኦ መግለጺ ኢራን ቀንዲ ተሓታቲት ናይቲ ነትጒ ምዃና ብምሕባር ኣብ ልዕሊኣ ዝተወሃሃደ ኣህጉራዊ ስጉምቲ ክውሰድ እዩ ጸዊዑ ዘሎ። ምስ ኢራን ዝዳወብ ወሽመጥ ሆርሙዝ ቀንዲ መስመር ሰደድ ካብ ስዑድያን ካልኦት ሃገራት ወሽመጥ ዓረብን ዝፈሪ ነዳዲ ምዃኑ ዝሕብሩ ጸብጻባት ኣብኡ ዝግበር ምትዕንቓፍ ከቢድ ኣህጉራዊ ጽልዋ ከም ዝህልዎ ይሕበር። ምስ ምምሕዳር ፕሬዚደንት ትራምፕ ብዝበጽሖ ስምምዕ መሰረት ኣብ ደቡባዊ ዶባት ሃገሩ ሰራዊት ብምስፋር ዋሕዚ ስደተኛታት ናብ ኣሜሪካ ንምቁጽጻር ተረርቲ ስጉምታት ኣብ ምውሳድ ዝርከብ መንግስቲ ሜክሲኮ ኣብ ዝሓለፈ ቀዳም ጥራይ ኣስታት 800 ዘይሕጋውያን ስደተኛታት ኣብ ትሕቲ ቀይዲ ከም ዘእተወ ኣፍሊጡ። ምስ ጓቲማላ ኣብ ዘራኽብ ዶባት ተዋፊሮም ዝርከቡ ልዕሊ 6,000 ኣባላት ሰራዊት ሜክሲኮ ዛጊት ሓያሎ ዘይሕጋውያን ስደተኛታት ዝጸዓና መካይን እውን ከም ዝሓዙ ንሰብ መዚ ጸጥታ ሜክሲኮ ብምጥቃስ ማዕከናት ዜና ኣቃሊሐን። ፕሬዚደንት ኣሜሪካ ዶናልድ ትራምፕ ሜክሲኮ ዋሕዚ ስደተኛታት ናብ ኣሜሪካ ንምቁጽጻር ስጉምቲ ምስ ዘይትወስድ ኣብ ልዕሊ እታው ንብረት እታ ሃገር ዘገምታዊ ወሰኽ ዘለዎ ቀረጽ እታው ከም ዝውስን ድሕሪ ምጥንቃቑ እዩ መንግስቲ ሜክሲኮ ነዚ ስጉምቲ እዚ ክወስድ ተገዲዱ ዘሎ። ሜክሲኮ ኣብ ውሽጢ 45 መዓልታት ዋሕዚ ስደተኛታት ንምቁጽጻር ግብራዊ ስጉምቲ ክትወስድ ብ7 ሰነ እያ ምስ ምምሕዳር ፕሬዚደንት ትራምፕ ኣብ ስምምዕ በጺሓ። ህንዲ ኣብ ልዕሊ ገለ እታው ምህርቲ ኣሜሪካ ናይ 70 ሚእታዊት ቀረጽ ወሲና። እቲ ስጉምቲ መልሰ ግብሪ ናይቲ ኣሜሪካ ኣቐዲማ ኣብ ልዕሊ እታው ኣሉሚንየምን ሓጺንን ህንዲ ዝወሰነቶ ቀረጽ ምዃኑ ሚኒስትሪ ፋይናንስ ህንዲ ብ15 ሰነ ኣፍሊጡ። ኣሜሪካ ንህንዲ ካብተን ቀረጽ እታው ሓጺንን ኣሉሚንየምን ዝወሰነትለን ሃገራት ከም ዘይተውፅኣ ምሕባራ ጸብጻባት ይገልጹ። በዚ ዝተቖጥዐት ህንዲ ተመጣጣኒ ዝበለቶ መልሰ ግብሪ ከም እትህብ ከተጠንቅቕ ጸኒሓ እያ። ምምሕዳር ፕሬዚደንት ዶናልድ ትራምፕ ሃገሩ ንህንዲ ክትገብረላ ዝጸንሐት ንግዳዊ ሓለፋታት ከቋርጽ ከም ዝወሰነ ይግለጽ። ብዘይካዚ እቲ ምምሕዳር ህንዲ ካብ ኢራን እተእትዎ ነዳዲ ምስ ዘይተቋርጾ ኣብ ልዕሊኣ እገዳ ከጽንዕ ከም ዝኽእል ከጠንቅቕ ጸኒሑ ኣሎ። ከም ሳዕቤን ናይዚ ኣብ መንጎ ክልቲአን ሃገራት ዝጸንሐ ንግዳዊ ሽርክነት ብኣሉታ ክጽሎ ከም ዝኽእል ናይ ቀረባ ተዓዘብቲ ይእምቱ። ንግዳዊ ምልውዋጥ ኣሜሪካን ህንድን ኣብ 2018 ልዕሊ 140 ቢልዮን ዶላር ከም ዝበጽሐ ጸብጻባት ይጠቕሱ። ኣብ ህንዲ ተኸሲቱ ብዘሎ ልዑል መጠን ዋዒ ዝዓብለሎ ሕማቕ ኩነታት ኣየር ኣብ ዝሓለፈ ቀዳመ ሰንበት ጥራይ ብውሕዱ 50 ሰባት ከም ዝሞቱ ማዕከናት ዜና እታ ሃገር ኣቃሊሐን። ብሰንኪ እቲ ኣስታት 50 ዲግሪ ሴንቲግሬድ በጺሑ ዘሎ መጠን ዋዒ ዓሰርተታት ኣብ ትሕቲ ሕክምና ተዓቒቦም ብምህላዎም ቁጽሪ ምዉታት ክዛይድ ተኽእሎ ከም ዘሎ ሰብ መዚ እታ ሃገር ኣሚቶም። ሓደጋ ደርቂ ኣንጸላልይዎ ዘሎ ሰሜናዊ ክፋል ህንዲ በቲ ዘይንቡር ዋዒ ሕልፊ ካልእ ከባቢታት ተሃስዩ ከም ዘሎ ጸብጻባት ይሕብሩ። እቲ ሕማቕ ኩነታት ኣየር ነዚ ሰሙን እዚ ክቕጽል ከም ዝኽእል ክኢላታት ሜትሮሎጂ እቲ ከባቢ ይእምቱ። ኣብ 2015 ኣብ ህንድን ፓኪስታንን ብዝተኸስተ ተመሳሳሊ ባህርያዊ ተርእዮ ብውሕዱ 3,500 ሰባት ከም ዝሞቱ ይዝከር። ክሊማዊ ለውጢ ጠንቂ ሰብኣውን ማሕበረ ቁጠባውን ክሳራታት ይኸውን ከም ዘሎ ጸብጻባት ሜትሮሎጂ ይሕብሩ። ብ15ን 16ን ሰነ ኣብ ከተማ ካሩይዛዋ ጃፓን ዋዕላ ዘቃንዑ ሚኒስተራት ኣከባቢ ኣባል ሃገራት ጉጅለ 20 ኣህጉራዊ ሻቕሎት ፈጢሩ ዘሎ ብከላ ፕላስቲካዊ ጓሓፍ ኣብ ውቅያኖሳት ንምግታእ ኣህጉራዊ ሸፈነ ዘለዎ ስጉምቲ ንምውሳድ ኣብ ዘኽእል መርሓ ጎደና ተሰማሚዖም። እቶም ሚኒስተራት ነቲ ኣብ ልዕሊ ኣከባብን ህይወታውያን ባሕርን ከቢድ ሳዕቤናት ብምውራድ ሻቕሎት ፈጢሩ ዝርከብ ብከላ ፕላስቲካዊ ጓሓፍ ንምቁጽጻር ዝዓለመ ስርሓት ናይ ዝመጽእ ዓመት ቀንዲ ኣተኩሮ ኣባል ሃገራት ክኸውን እውን ተራዲኦም ኣለዉ። ኣብ መኽፈቲ እቲ ዋዕላ ቃሉ ዘስምዐ ቀዳማይ ሚኒስተር ጃፓን ሺንዞ ኣበ፣ ሃገሩ ኣብቲ ፕላስቲካዊ ጓሓፍ ንምቅላስ ዝግበር ጻዕሪ ቀላሲ ተራ ክትጻወት ምዃና ብምሕባር፣ ማያዊ ኣካላት ካብ ብከላ ፕላስቲካዊ ጓሓፍ ናይ ምንጻህ ንኣከባቢ ዘይሃሱ ቴክኖሎጂ ኣብ ምምዕባልን ጸቒጣ ክትሰርሕ ምዃና ሓቢሩ። እቲ መርሓ ጎደና ኣባል ሃገራት ጉጅለ 20 መጠን ፕላስቲካዊ ጓሓፍ ንምቁጽጻር ኣጠቓላሊ ናይ ባህሪ ለውጢ ኣብ ዜጋታተንን ኣካይዳ መላእ ሕብረተሰብን ከተኣታትዋን ምትሕብባር ከዕብያን ዝብል ዓንድታት ይርከቦም። ብዘይካዚ ኣባል ሃገራት ዘለወን ተመክሮ ክለዋወጣ፣ ምዕባል ሓድሽ ቴክኖሎጂ ከተባብዓ፣ ስነ ፍልጠታዊ ናይ ምክትታል መስርሕ ከዕብያን ገምጋማዊ መስርሕ ከደልድላን ኣብ ስምምዕ በጺሐን ኣለዋ። ጉዳይ ምቅላስ ብከላ ኣከባቢ፣ ምጉዳል ዓለማዊ ሙቐትን ምቅላስ ክሊማዊ ለውጥን መራሕቲ ኣባል ሃገራት ጉጅለ 20 ኣብ ዝመጽእ ሰሙን ኣብ ከተማ ኦሳካ ጃፓን ኣብ ዘካየድዎ ዋዕላ ሓደ ካብ ዝቐርቡ ቀንዲ ኣጀንዳታት ምዃኑ ይግለጽ። ነበርቲ ፕላዛ ዝተባህለት ቁሸት ናይ ኮሎምቢያ ብዕብየቱ ብደረጃ ዓለም ኣብ ቀዳማይ ደረጃ ክስራዕ ከም ዝኽእል ዝገለጽዎ ፍንጃል ሰሪሖም። እቲ ፍንጃል 200 ኩንታል ቡን ክሕዝ ከም ዝኽእል ዝጠቐሱ ነበርቲ ናይታ ቁሸት፣ ምስ ምህርቲ ቡን ዘለዎም ጥቡቕ ምትእስሳር ንምንጽብራቕ ከም ዝሰርሕዎ ኣፍሊጦም። ንሳቶም እቲ ፍንጃል ኣብ መዝገብ ክብረ ወሰን ክሰፍር ብልዑል ሃንቀውታ ይጽበዩ ምህላዎም እውን ገሊጾም። ፕላዛ ብፍርያት ቡን ፍሉጥ ኣብ ዝኾነ ቺንቺና ኣብ ዝተሰምየ ጎቦታት ዝበዝሖ ዞባ ኮሎምቢያ ትርከብ። ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ዕድም። ብሩኽ መዓልቲ። ሰላም ዝኸበርኩም ተዓዘብቲ፣ ንሎሚ ሰኑይ ዝተዳለወ ዕለታዊ ዜና ስፖርት እንሆ። ሃገራዊ ፌደሬሽን ቅድድም መኪናን ሞተር ብሽክለታን ትማሊ ቅድሚ ቀትሪ ኣብ መወዳደሪ መስመር ከባቢ ቤት ገርግሽ ውድድር ኣካይዱ። ኣብዚ ኣሽሓት ኣፍቀርቲ ስፖርት ዝተረኽብሉ ውድድር ካብ ጀመርቲ 1000 ሲሲ ቀዳማይ ኣልኣዛር ስምኦን፣ ካልኣይ ኣብርሃም ኣርኣያ፣ ሳልሳይ ዓወት መሓሪ። ካብ 1000 ሲሲ ምኩራት ተቐዳደምቲ ቀዳማይ ዓወት ወልዱ፣ ካልኣይ ኣላይ ወልደ ሚካኤል፣ ሳልሳይ ሚካኤል እስጢፋኖስ። ካብ ሞተር ብሽክለታ 125 ሲሲ ቀዳማይ ቶማስ ኣፈወርቂ፣ ካልኣይ ያፌት መስፍን፣ ሳልሳይ ሰለሙን ተስፋይ። ካብ 175 ሲሲ ድማ ቀዳማይ ናሆም ይትባረክ፣ ካልኣይ ዮናስ ፀሃየ፣ ሳልሳይ ዮሃንስ ይትባረክ። ኣብ ቅድድም መኪና 1300 ከምኡውን 1400 ሲሲ ቀዳማይ ሰናይ ተመስገን፣ ካልኣይ ዳንኤል በኩረፅዮን፣ ሳልሳይ ሚልክያስ ገዛኢ። ኣብ 1600 ሲሲ ቀዳማይ ምድብ ቀዳማይ ቢንያም ማሪቆስ፣ ካልኣይ ተዓገስ ዓንደ ብርሃን፣ ሳልሳይ ዮናስ ኪዳነ። ኣብ ተመሳሳሊ ሲሲ ካልኣይ ምድብ ቀዳማይ ዮናታን መብራህቱ፣ ካልኣይ ኣቤል ምስግና፣ ሳልሳይ ሙልጌታ ሃይለ። ኣብ 2000 ሲሲ ንጉሰ ሃብተ ብተዛማዲ ዝሓየለት መኪና ሒዙ ስለ ዝኣተወ ነቶም መቀዳድምቱ ናይ ክልተ ዙርያ ጸብለልትነት ሂብዎም። ኣብቲ ዝተኻየደ ውድድር ድማ ዓብዪ ኣሕደጎ ቀዳማይ ደረጃ ክሕዝ እንከሎ ንጉሰ ሓንቲ ዙርያ ጥራይ ስለ ዘድሓነ ካልኣይ ተርታ ሒዙ። በየነ ስምኦን ሳልሳይ ኮይኑ። ንበይኖም ካብ ዝተወዳደሩ ጊላይ ገብረ ኣምላኽን ሙልጌታ ኪዳነን ድማ ጊላይ ዕዉት ኮይኑ። ኣብዚ ውድድር እዚ ኤደን በረኸት ኣብ ቅድድም ሞተር ብሽክለታ፣ ፌቨን ክብሮም ድማ ኣብ ቅድድም መኪና ብምውድዳር ካብ ተዓዘብቲ ልዑል ኣድናቖት ኣትሪፈን። ኣብ መወዳእታ ዕዉታት ዝተዳለወሎም ሽልማት ካብ ኢድ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለን ካልኦት ዝተፈላለዩ ሓለፍቲ ናይ ክብሪ ዕዱማት ናይቲ ኣጋጣምን ተቐቢሎም። ክቡራት ተኸታተልቲ፣ ዝሰፍሐ ጸብጻብ እዚ ናይ ትማሊ ሰንበት ውድድር ምሸት ኣብ መደብ ስፖርት ተኸታተሉ። ናትናኤል ብርሃነ ክሳተፎ ዝቐነየ ብንእሽቶ ቱር ደ ፍራንስ ዝፍለጥ ክራይተሪዩም ዶፊን ትማሊ ሰንበት ተዛዚሙ። ትማሊ ኣብ ሻምናይ መድረኽ ተቐዳደምቲ 113.5 ኪሎ ሜተር ሸፊኖም። እዛ መድረኽ እዚኣ ኣብ ዓቐበት እያ ትዛዘም ነይራ። ንመቀዳድምቶም ራሕሪሖም ዝተጓዕዙ ዳይሊያን ቫን ባርለ ናይ ክለብ ኢኖስ ክዕውት ክኸውን እንከሎ፣ ንዕኡ ተኸቲሉ ብማዕረ ግዜ ጃን ሄግ ናይ ክለብ ሚሸልተን ስኮት ድማ ካልኣይ ተርታ ሒዙ። 50 ካልኢት ዝደሓረ ካርል ፍሬድሪክ ሃገን ናይ ክለብ ሎቶ ሶዳል ሳልሳይ ኮይኑ። ኣብዛ መድረኽ እዚኣ ናትናኤል 9 ደቂቕን 43 ካልኢትን ድሒሩ ኣብ መበል 75 ተርታ ተሰሪዑ። ብሓፈሻዊ ናይ ሸሞንተ መድረኻት ውድድር ዕዉት ዝኾነ ናይ ክለብ ኣስታና ጃኮብ ፉልሳንግ እዩ። ፉልሳንግ ብ30 ሰዓት 44 ደቂቕን 27 ካልኢትን ዕዉት ክኸውን እንከሎ፣ ንዕኡ ዝተኸተልዎ ድማ ቲጄ ቫን ጋርደን ናይ ክለብ ኢኤፍ ኢዱኬሽን፣ ኣማኑኤል ቡችማን ናይ ቦራ ሃንክሾር እዮም። እዞም ተቐዳደምቲ 20ን 21 ካልኢትን እዮም ድሒሮም። ኣብዚ ሓፈሻዊ ውድድር ናትናኤል 1 ሰዓት 11 ደቂቕን 47 ካልኢትን ድሒሩ ኣብ መበል 81 ተርታ ተሰሪዑ። ኣብ ናይ ነጥቢ ውድድራት ውት ቫን ኣርት ካብ መንእሰያት ብጆርግ ላምብሬች፣ ኣብ ዓቐበት ድማ ጁልያን ኣላፊሊፕ ዕዉታት ክኾኑ እንከለዉ፣ ብደረጃ ጋንታታት ጸብለል ዝበለት ኣስታና እያ። እዚ ከምዚ ኢሉ እንከሎ፣ መርሃዊ ቅዱስ ዝሳተፎ ዘሎ ቱር ስዊስ ትማሊ ብናይ ካልኣይ መድረኽ ውድድር ቀጺሉ። ኣብዚ ናይ ትማሊ ውድድር ተቐዳደምቲ 159.6 ኪሎ ሜተር ሸፊኖም። ነዛ መድረኽ እዚኣ ወዲ ጋንትኡ ንመርሃዊ ስጳኛዊ ሉዊስ ሊዮን ሳንቼዝ ተዓዊቱላ። 6 ካልኢት ድሒራ ቅጽበታዊ ውድድር ንዘካየደት ጉጅለ ፒተር ሳጋን ክስዕራ እንከሎ፣ ሳልሳይ ድማ ማቴዮ ትሬንቲን ናይ ክለብ ሚቸልተን ስኮት። መርሃዊ ካብዛ ጉጅለ ከይደሓረ መበል 20 ኮይኑ ውድድሩ ፈጺሙ። ክሳብ ሕጂ ብመሰረት ተኻይዱ ዘሎ ናይ ክልተ መድረኻት ውድድር መራሒ ዘሎ ካስፐር ኣስግሪን ናይ ክለብ ኪክ ስቴፕ ክኸውን እንከሎ፣ 1 ደቂቕን 20 ካልኢትን ዝደሓረ መርሃዊ ኣብ መበል 58 ተርታ ይርከብ። ሎሚ ዙር ስዊዝ ኣብ ናይ ሳልሳይ መድረኽ ውድድሩ 162.3 ኪሎ ሜተር ክሽፍን እዩ። ካብ ዜና ቅድድም ብሽክለታ ከይወጻና፣ ተቐዳደምቲ ዳንኤል ተኽለሃይማኖትን ተስፋ ዕቑባማርያምን ምስ ፈረንሳዊት ክለቦም ኣብ ዘ ግራንድ ፕሪክስ ዲ ማሮንጅ ዝስሙ ውድድር ተሳቲፎም። ኣብዚ ውድድር እዚ ዳንኤል ኣብ ናይ ግዜ ናይ ክሮኖሜተር ውድድር ዕዉት ክኸውን እንከሎ፣ ብሓፈሻዊ ግዜ ድማ ካልኣይ ተርታ ሒዙ። ተስፎም ድማ ኣብ ሓፈሻዊ ውድድራት ሻምናይ ኮይኑ። ኣብ ፊሊፒንስ ኣብ ዝካየድ ዘሎ ናይ ዙር ውድድር ዝሳተፉ ዘለዉ ኤርትራውያን ተቐዳደምቲ እውን ኣተባባዒ ውጽኢት ኣመዝጊቦም። ምስ ክለቦም ሰቨን ኢለቨን ብምዃን ዝወዳደሩ ዘለዉ ናትናኤል መብራህቶምን ዳንኤል ሃብተሚካኤልን ካብ ዕዉት 1 ደቂቕን 54 ካልኢት ድሒሮም 10ይን መበል 39 ተርታን እዮም ሒዞም። ኣብዚ ሓፈሻዊ ግዜ ድማ ዳንኤል ካብ መራሒ 2 ደቂቕን 13 ካልኢትን ድሒሩ ራብዓይ ተርታ ሒዙ ኣሎ። ካብ መንእሰያት ተቐዳደምቲ እዚ ዙር እዚ መራሒ ዘሎ ዳንኤል ሃብተሚካኤል እዩ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ተፈጺሙ ኣሎ።